ሰላም ኮይኑ ጸኒሕኩም ክቡራት ተዓዘብቲ። ዕለታዊ ዜና ስፖርት እንሆ። ዜና ዘቕርበልኩም ሚካኤል ሓድጉ። ካልኣይ ሕብረት ስፖርታዊ ንጥፈታት ሓይልታት ምክልኻል እዚ ምዕራብ ብክልቲኡ ጾታ ብውዕዉዕ መንፈስ ተኸፊቱ። ኣብ ናይ መኽፈቲ ግጥም ጋንታታት ደቂ ተባዕትዮ ተሰነይን ዋልታን ዝተጻወታ ክኾና 0-0 ተፈላልየን። ብድሕሪ እዚ ኣብ ዝቐጸለ ጸወታታት ንሜዳ ዝወረዳ ጋንታታት ሃዋሻይትን ፈንቅልን ኣብ ዘካየዶ ጸወታ ድማ ብናይ ማዕረ ውጽኢት 1-1 ተፈላልየን። ቀጺሉ ኣብ መንጎ ጋንታታት ሲሞትን ኣውላን ዝተኻየደ ጸወታ ብናይ ማዕረ ውጽኢት 0-0 ክዛዘም እንከሎ፣ ካብ ምድባ ቀዳመይቲ ኮይና ትመርሕ ዘላ ዱታ ምስ ገርሰት ገጢማ 1-0 ብዝኾነ ውጽኢት ተዓዊታ። ቢሻ ኣንጻር ሂላል ኣብ ዘካየደቶ ጸወታ 3-1 ክትረትዕ እንከላ፣ ገልዓሎ ምስ ሰቲት ተራኺባ ኸኣ ብናይ ማዕረ ውጽኢት 1-1 ተፈላልያ። ኣብ ናይ ደቂ ኣንስትዮ ምስ ንሰግር ፈንቅል ምስ ገርሰት ማዕረ 0-0 ተፈላልያ። ኣብ ውድድራት ኩዕሶ መርበብ ደቂ ኣንስትዮ ሰቲት ምስ ሲሮር ከምኡ ኸኣ ቢሻ ንሂላል ብተመሳሳሊ ውጽኢት 2-0 ተዓዊተናለን ኣለዋ። ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።